مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ربع 25 جنبوت كرت شحن 22 كابزي كاب كتما نورنبرغ جرمن زركب استوديو مستيات بيتنا كبر سلامتنا يبصحكم نايوترو تخاتلت مدبنا دحرز حصار موعوعيت نابت حستنا خناتو انا مسانا تنحو ኤርሳት በአይነቱ ፉሊን ነ መጀመሪያን ዝኾነ ወዓላ ንሰና 1122 ከተቃነአ ቀንዲቴማናይት ወዓላ ተራ ነጻ ፕረስ አብ መስርሕ ዲሞክራሲን አበርክቶ ኤርሳት አብ መስባር አፈና ስርዓት ግደፈን ዝብል ክኸውን ይም ወዓላ ዝግበረሉ ቦታ ኣብ ዋሽንግተን ዲሲ ካቶሊክ ዩኒቨርሲቲ ኮይኑ ካብ ፋዱስን ፈርአን ክሳብ 16 ፈርአን ድሕረ ቀትሪ በአካልን ብማንዛን ክካየድ ይም ብድሕርዚ ንተሳተፍቲ ወዓላ ናይ ድራር ግብጃ ክህልወና ይም አብ መወዳእታ ድማ በቶም ህቡባን ስነ ጥበባውያን ሃገርና ዮሐንስ ትካቦ ፎሮኒካ ሰሎሞን ከምኡውን አንዲት ዕቁባይ ናይ ምዝንጋዕ ምሸት ካብ ሰዓት 9 ክሳብ ወጋሕታ ሰዓት 2 ክህልወና ይም ብድሓን ምፁ ሳተላይት ቴሌቭዥን ኤርሪሳት ትማሊ ንዝተባዕለ መበል 31 ዓመት መዓልቲ ምውላድ ኤርትራ ምኽንያት ብምግባር ገለ ሃገራት ዓለምና ናይ እንቋዕ ሓጎሰኩም መልእኽትታትን ከም ዝሰደዳ ስርዓት ግደፍ ስም ናይተን ሃገራት ብምዝርዛር ንህዝቢ ኣፍሊጡ እቲ ዝገርም ከም ሩስያን ፍልስጤምን ዝኣመሰለ ሃገራት ንኤርትራ ዮሃና ክብላን ከለዋ ድምፂ መንግስቲ ኢትዮጵያ ግን ጠፊኡ መውዓል እዩ ኣብይ ኣሕመድ ንኤርትራ ሓንሳብ ከም በዓልቲ ውዕለቱ ሓንሳብ ኣብ እዋን ሓደጋ ካብ ጉድ ዘውፃኣትና ሃገር እናበለ እዩ ዝገልጻ ምስ ኢሳያስ ዘለዎ ፍቕሪ እውን ብዘደንቕ ኣገባብ ንዝሓለፉ 4 ዓመታት ኣርእዩና እዩ ብዘለዎ ቅርበትን ፍትወትን ኣብዚ ዓብዪ በዓል ኣብ ኣስመራ ስታድዮም ብኣካል ክሳተፍ ትፅቢት ዝግበረሉ እኳ እንተነበረ ኣብይ ኣሕመድ ግን ብፅሑፍ እኳ ናይ ዮሃና መልእኽቲ ምስዳድ ዘፀገሞ ምስጢር እንታይ ምዃኑ ምፍላጥ ኣይተኸኣለን እዚ ኩሉ ሽርክነት እዚ ኩሉ ዕርክነት ናይ ሓጎስ ተኸፋሊ ካብ ምዃን ዝተቆጠበሉ ቁንቁኛ ኣይተፈልጠን እቲ ዘደንፁ እቲ ብስርዓት ግደፍ ከም ቀንዲ ጸላኢ ዝረአ ውድብ ሕወሓት ብምኽንያት 31 ዓመት ምውላድ ኤርትራ ንህዝቢ ኤርትራ ናይ ዮሃና መግለፂ መውፅኡ እዩ ሕወሓት ነዛ መዓልቲ ምኽንያት ብምግባር ንመላእ ህዝቢ ኤርትራ እንቋዕ ኣብፅሓካ ክብል ኣብ መግለፂኡ ፅሒፉ ዶክተር ቴድሮስ ኣድሓኖም ንዝሓለፉ 5 ዓመታት ዳይሬክተር ውድብ ጥዕና ዓለም ኮይኑ ክሰርሕ ድሕሪ ምፅንሑ እዋን ስልጣኑ ስለዝኣኸለ ካልእ ተወዳዳሪ ኣብ ዘይብሉ መድረኽ ትማሊ ኣብ ከተማ ጀኔቫ ንዝቕፅል 5 ዓመታት ዳይሬክተር ውድብ ጥዕና ዓለም ኮይኑ ከገልግል ንኻልኣይ ግዜ ከም ዝተመርፀ ተፈሊጡ ዶክተር ቴድሮስ ኣድሓኖም ንዝሓዞ ቦታ ስራሕ ብዝግባእ ዝዓይ ነቲ ቦታ ዝበቅዕ ሰብ እዩ ዝብሉ ብርክት ዝበሉ ወገናት እኳ እንተለዉ ኣባል ሕወሓት ዝነበረ እዩ ኣብ ኢትዮጵያ ሚኒስተር እንከሎ ዝሰርሖም ዓበይቲ ጌጋታት ኣለዉ ንስልጣኑ ተጠቒሙ ንትግራይ ፀግዒ ሒዙ ንወያነ ዘዳሉ ሓደገኛ እዩ ናይ ኤርትራ ጸላኢ እዩ ዝብሉ ክስታት ብወገን ስርዓታት ብልፅግናን ህግደፍን ክውሕዙ ጸኒሖም ነይሮም ኮይኑ ግን እቶም ክቐርቡ ዝፀንሑ ክስታት ዶክተር ቴድሮስ ኣድሓኖም ንኻልኣይ እዋን ንኸይምረፅ ዕንቅፋት ክኾንዎ ኣይከኣሉን ዶክተር ቴድሮስ ኣድሓኖም ትማሊ ድሕሪ ምርጫ ናይ ምስጋና መደረ ብምቕራብ ነቲ ስራሕ ብሓጎስ ከም ዝቕበሎ ገሊጹ ኣሎ መሳርሕቱን ካልኦት ኣካላትን ከዓ ዮሃና ኢሎምዎ ዶክተር ቴድሮስ ዳይሬክተር ጥዕና ዓለም ኮይኑ ስራሕ ኣብ ዝጀመረሉ ድሕሪ ገለ ዓመታት ዝተኸስተ ለበዳዊ ሕማም ኮሮና ቫይረስ ኣብ ዓለም ተጠማቲ ስርሑ ከዓ ተነቃፊ ክኸውን ገይርዎ እዩ ኣሜሪካ ኣብ እዋን ምሕደራ ዶናልድ ትራምፕ ዳይሬክተር ቴድሮስ ኣድሓኖም ምስ ቻይና ጸግዒ ሒዙ ዝሰርሕ እዩ ኢላ ብምኽሳስ ነቲ ውድብ ትህቦ ዝነበረት ሓገዝ ደው ኣቢላቶ ነይራ ድሕሪ ምምጻእ ጆ ባይደን ግን ናይቲ ውድብን ናይ ኣሜሪካን ዝምድና ናብ ንቡር ተመሊሱ እቲ ስራሕ ከም ቀደሙ ክቕፅል ከም ዝኽኣለ ይፍለጥ ስርዓት ግደፍ ክሳብ ሕጂ ኣብ ኤርትራ ናይ ኮሮና ቫይረስ ክታበት ዘየፍቀደሉ ምኽንያት ንመምርሒ ዶክተር ቴድሮስ ኣድሓኖም ንዘይምኽታል ዶ ይኸውን ዝብሉ ወገናት እኳ እንተለዉ ስርዓት ግደፍ ግን ብወግዒ ምኽንያት ብኽልከል እዩ ኣይገለፀን ዘሎ
Dr. Tedros Adhanom Ghebreyesus as Director General of the World Health Organization. Merci. ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ትማሊ ኣብ ሕቡራት መንግስታት ኣሜሪካ ኣብ ግዝኣት ቴክሳስ ኣብ ሓንቲ 17,000 ህዝቢ ዝነብርዋ ንእሽተይ ከተማ ሓደ ወዲ 18 ዓመት መንእሰይ ኣብ ሓደ ቤት ትምህርቲ ብዝኸፈቶ ተኽሲ ናይ 21 ሰባት ህይወት ከም ዝሓለፈ ማዕከናት ዜና ዓለምና ይፅብፅባ ኣለዋ። ካብቶም ዝሞቱ 19 ትሕቲ ዕድመ ተምሃሮ ክኾኑ እንከለዉ ክልተ ከዓ ክንዲ ሰብ ዝኣኸሉ ግዳያት እዮም። ሳልቫዶር ራሞስ ተባህለ ዝገበረኛ ተማሃራይ ካልኣይ ደረጃ ኮይኑ ቅድሚ ነዚ ዘስካሕካሕ ሰይጣናዊ ስራሕ ምፍፃሙ ኣብ ናይ ኢንስታግራም ገጹ ናይ ብረት ኣሳእል ጠቂዑ ከም ዝነበረ ፖሊስ ይሕብሩ። ንሱ ፈለማ ንዓባዩ ተኪሱ ድሕሪ ምቕሳሉ ናብ ሓደ ቤት ትምህርቲ እዩ ኣምሪሑ። ኣብ መንገዲ ሓደጋ ገይሩ እኳ እንተነበረ ካብ ጉዕዝኡ ግን ክሰናኸል ኣይከኣለን። ኣብቲ ቤት ትምህርቲ ምስ በፅሐ ናይቲ ቤት ትምህርቲ ሓለውቲ ደው ከብልዎ ፈቲኖም ግን ኣይሰለጦምን። ፈንፂጉ ብምእታው ዓይኒ የብለይ ስኒ የብለይ ኣብ ልዕሊ ተምሃሮ ተኽሲ ብምኽፋት ንሓንቲ መምህርን 19 ካልኦት ተምሃሮን ቀቲሉ። ንሱ ንባዕሉ እውን ድሕሪ ትፍፃመ ከም ዝሞተ ተሓቢሩ። ወለዲ ናይቶም ኣብቲ ቤት ትምህርቲ ዝመሃሩ ቆልዑ ዳሃይ ደቆም ክገብሩ ኣብ ጎደናታት ክጎዩ ከም ዝተረኣዩን ፖሊስ ከዓ ንወለዲ ሓበሬታ ንምሃብ ከም ዝተፀገሙ ተገሊጹ። በዛ ኣጋጣሚ ጆ ባይደን ነቲ ዜጋታት ኣሜሪካ ብረት ክውንኑ ዘኽእሎም ሕጊ ክቕየርን ክፀንዕን ከም ዘለዎ ብምረት ተዛሪቡ። ኣብ ኣሜሪካ ካብ ወዲ 21 ዓመት ኣልኮል ምስታይን ብረት መሓዝን ፍቕድ እዩ። በዚ ከዓ ኣብቲ ሃገር ብብረት ዝፍፀሙ ገበናት ኣዝዮም ብርክት ዝበሉ ኮይኖም ዓመታዊ ኣብ ኣሜሪካ ሓያሎ ሰባት ከም ዝቕተሉ ይንገር። ዕዳጋ ብረት ሰፍ ዘይብል መኽሰብ ዝርከቦ ዓብዪ ዕዳጋ ስለ ዝኾነ ግን ኣሜሪካ ነዚ ሕጊ ንምቕያር ኣብ ዓብዪ መስገደል ኣትያ ትርከብ ኣላ። ቅድሚ ገለ መዓልታት እውን ንጸለምቲ ዕላማ ዝገበረ ሓያሎ ሰባት ህይወቶም ዝሰኣንሉ ተመሳሳሊ መጥቃዕቲ ተፈጺሙ ነይሩ። ሎሚ ብዘይካ ኣብ ኣሜሪካ ኣብ ካልኦት ሃገራት እውን መንእሰያት ተምሃሮ ብረትን ካራን ብምሓዝ ኣብ ቤት ትምህርትታት ንተምሃሮን መምሃራንን ንምቕታል ፈተነታት ከም ዘካይዱ ብተደጋጋሚ ዝወፁ ጸብጻባት ይሕብሩ። እዚ ናይ ትማሊ ኣብ ቴክሳስ ኣብ ጥቓ ዶብ ሜክሲኮ ዘጋጠመ መጥቃዕቲ ንሓያሎ ኣሜሪካውያን ዘሰንበደ ኮይኑ ዓብ ቁጥዕ እውን ኣለዓዒሉ ኣሎ። ኣሜሪካ ሎሚ ባንዴራኣ በዚ ምኽንያት ፍርቂ ሰቒላ ውዒላ ኣላ። ክቡራት ተኸታተልቲ መስትያት ቤትና ናይ ሎሚ ትሕዝቶና ኣብዚ ዛዚምና ኣለና። ክሳብ ኣብ ቀጻሊ ብካልእ መደብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ